ይካዋር ቲቪ፣ ወዲ ሃይለ፣ ፈለኛ ሞት ጠንጢኑ ናብ ምውሳእ ዝሓነነ። ብሰንኪ ዘጋጠመ ብድሆ ምውሳእ ክገድፎ ወዲአዮ ነይረ እየ። ተናፈቕቲ ፍትዋተይ፣ ሰላምን ጥዕናን ኣኣብ ዘለኹሞ እናተመነኹ፣ ንሎሚ ኣብ ኩርናዕ ምስጋና ንሓደ ፍቱው ተዋሳኢና ዘሎ ሒዘልኩም ደበኽ ኢለ ኣለኹ። ሓበሬታታትኩምን ርእይቶታትኩምን ድማ ብዝተኻእለ ኣብ ምትግባር ኣለኹ እናበልኩ፣ ምስጋና ይኹንኩም። እቲ ምልሙል ቁመንኡ ርኢኻ፣ ብልክዕ ኣብቲ መጀመርያ መሪጽዎ ዝነበረ ሞያ ፈለኛሞ፣ በቲ ድልዱል ኣእዳዉ ጠዋሉ ቆራሪጹ፣ ከብሕታትን ሳሎናትን ክሰርሕ እዩ ኣብ ዓይንኻ ቅጅል ዝብለካ። ለካ ግን ገጸ ባህርያት ድራማ እዩ ቆራሪጹ። ሓይሊ ስነ ጥበብ ርእሲ ኩሎም ሞያታት መረጋገጺ ምዃኑ፣ ካብ ሞያ ፈለኛሞ ረጥሪጡ ናብ ሞያ ምውሳእ ዘዘንበሎ ተዋሳኢ ቴድሮስ ብርሃነ፣ ካብቶም ኣብ ካልእ ሞያ ነጢፎም ናብ ስነ ጥበብ ግዜኦም ዝሃቡ ተጠቀስቲ እዩ። ንሎሚ እውን ኩርናዕ ምስጋና ዝመረጸቶ ካብቶም ቀዳሞትን ማእከሎትን ወለዶ ተዋሳእቲ፣ ናብቶም ናይ ሕጂ ወለዶ ተዋሳእቲ፣ ካብቶም ድልድል ኮይኖም ኣብ ምስግጋር ዝርከቡ ውሑዳት ቁንጮ ኮይኑ ስለ ንረኽቦ እዩ። ተዋሳኣይ ቴድሮስ። ተዋሳኣይ ቴድሮስ ብርሃነ፣ ምናልባት ኣነ እውን ከም ዘረጋገጽክዎ፣ ጽባሕ ንግሆ ድምጻዊ ኮይኑ መጸና ኸውን፣ ብቕዓት ናይ ድምጹ ስለ ዝሰማዕክዎ። ንሱ እውን ብቓላቱ ከም ዝገልጾ፣ ኣብቲ መጀመርያ ናብ ስነ ጥበብ ቅድሚ ምሕንባሱ፣ ክቱር ደራፋይ ናይ ምዃን ባህጊ እዩ ነይርዎ። ኣብ ግዜ ቁልዕነቱ ግዳ ንስነ ጥበብ ብመንገዲ ተዋስኦ ሃንደበት ኣትይዎ፣ ኣብ 2008 ዓመተ ምህረት ይብል። ሓንቲ ሰላም ትበሃል ተዋሳኢት ጓል ገዛውተይ ስክሪፕት ሒዛ ምስ ረኣኽዋ ሃነን ኢለ። በቲ ሽዑ ዝገለጸትለይ ቀሊል ኮይኑ እዩ ተሰሚዑኒ። ምስ ጸጋይ ዓዲ ጥልያን ዝበሃል ደራስን ዳይሬክተርን ኣላልያትኒ። ብኡ ኣቢሉ ግን ሓደ መንገዲ ተኸፊቱለይ። ምስ ስነ ጥበበኛ ሄለን ሪያለ፣ ጓል ሪያለ ተላልየ። ብመንገዳ እውን ብዙሕ ናይ ስራሕ ዕድላትን ከም በዓል ፍጹም ተኽሉ፣ ፋጬ፣ ዘርእሰናይ ተስፋይ፣ ዳንኤል ሜዙራን ዳንኤል ዲኣር ስዊትን ሃብሮማ ስነ ጥበበኛታትን ኣላልያትንን ክዋሳእ እውን በቒዐ። ካብኡ መገዲ ምውሳእ ዓቐብ ምዃኑ ተማሂረን ስልጠና ከይወሰድኩ ስለ ዝኣተኹ እውን ክጽዕረሉ ከም ዘለኒ ንነብሰይ ኣእሚነያስ፣ ፌስቲቫል መንእሰያት ሳዋ 2008፣ መበል 30 ዓመት ምምስራት ሃማመተአን መመረቕታ ተዓለምቲ 21 ዙርያን ኣብ ዝነበረሉ ጉዕዞ 30 ዓመት፣ ሃውኪ፣ ቸዝ ዝብላ ድራማታት ብፍጹም ተኽሉ ፋጬ፣ ዳንኤል ሜዙራን ካልኦትን ተዋሳእትን ዳይሬክተራትን ዝተኣለያ፣ ብፍላይ ሃውኪ ዝብል ጠባይ ሒዘ ምስ ህዝቢ ተላልየን ምውሳእ ድማ ተቦኪረሉን ይብል። ተዋሳኣይ ቴድሮስ ብርሃነ ናይ መባእታ ደረጃ ትምህርቱ ኣብ ኣብያተ ትምህርቲ ሰምበልን ማይተመናይን፣ ናይ ማእከላይ ደረጃ ትምህርቱ ኣብ ዋርሳይ፣ ከምኡ ድማ ናይ ካልኣይ ደረጃ ትምህርቱ ኣብ ቤት ትምህርቲ ኢሳቕ ተወልደመድህን ብገዛ ኸንሻ ዝፍለጥ ብምክትታል ዛዚሙ። እቲ ኣይውዑይ ኣይዝሑል ማእከላይ ዓይነት ባህርያት ዝነበሮ፣ ዝያዳ ኣብ ቴክኒካዊ ስርሓት ዝምሰጥ ዝነበረን ሓርኮትኮት ምባል ዝፈቱ፣ ኣብ ግዜ ቁልዕነቱ ዘብህጎን እዩ ነይሩ። በዚ ኣጋጣሚ እውን ኣብ ፊልምታት ዝያዳ ብድሆ ዝኾነቶ ክገልጽ ከሎ፣ ኩሉ ዝዋሳኣሉ ናቱ ብድሆታት እኳ እንተለዎ፣ ኣይከም ፊልም ንጉስ ጫካ። እዛ ፊልም ፍልይ ዝበለ ተመኩሮ ኮይና በዲሃትኒ እያ። ታሪኻዊ ዝመስል ዛንታ ዝሓዘት ብምንባራ ምምስሳል ከየጋጥም ስክፍታ ነይሩ። ብፍላይ ኣጠቓቕማ ላህጃ ናብ ሓደ ከይውክል እሞ ስምዒታት ከይፈጥር ክንብል ብድሆ ኮይኑኒ። ካልእ እውን በዳሂ ኩነታት ስለ ዝነበረ ንዳይሬክተር ናይታ ፍሊም ዳንኤል ኣብርሃም ክሳዕ ክገድፈኒ ሓቲተዮ እውን ነይረ እየ። ምውሳእ እውን ከምዚ ከቢድ ምዃኑ ብምስትውዓለይ ኣብ እዋን ስእሊ እውን ከምቲ ኣብ ብዙሕ ፊልምታት ሃገርና ዘጋጥመን ብዙሕ ሃልክን ሕጽረት ናይ መግብን ኣጋጢሙና። ዝሓመማ ተዋሳእቲ እውን ነይረን። ተዋሳኢ ቴድሮስ ድሕሪ እዚ ኩሉ ብድሆታት ኣብ 2009 ዓመተ ምህረት ኣብ ፊልምታት ማዕርግ፣ ንጉስ ጫካ፣ ወዲ ከውታ፣ ዘራጊቶ፣ ስለምንታይን ካልኦትን ድሕሪ ምውሳእ ኣብቲ ናይ ሃገርና ፊልምን ብናይ ሓባር ጻዕርን ምትሕግጋዝን እናተመላላእኻን ኣፍልጦኻ እናዕበኻን እትሰርሕ ብምዃኑ ጽቡቕ ተመክሮ ብምጥራይ ብውልቃዊ ጉዳይ ዘጓነፎ ን3 ዓመት ካብ ምውሳእ ርሒቑ ድሕሪ ምጽናሕ ኣብ 2012 ዓመተ ምህረት እምባሕ ኢሉ መጺኡ ናብቲ ዘፍቅሮ ፊልም ብቅዱስ፣ ለይላ፣ ትካቦ፣ ኦሮማይ፣ ሮጸራን ካልኦትን ፊልምታት ካብ ጽባሕ ናብ ጽባሕ ተመክሮ ብምዕባይ ብምትብባዕ ስነ ጥበበኛ ዳንኤል ኣብርሃም ነታ ኣብ ቁልዕነቱ እተፈለየቶ ኣዲኡ እተዘኻኽር በተን ሓደ እዋን መዶሻ ዝዓተራ ኣእዳዉ ብርዒ ብምጭባጥ ኣፈዲኡ እትብል ፊልም ኢዱ ኣንቢሩ። ናብ ቋንቋ እንግሊዘኛ ብምትርጓም እውን ተሰሪሓ ንምዝርጋሕ ድልውቲ ኣላ። ተዋሳኣይ ቴድሮስ ቀንዲ ናብቲ ዝንኡ ዘዕበየሉ ተኸታታሊ ፊልም ዝሰገረሉ ብተዋሳኢት መረብ እስቲፋኖስ ተሓርዩ ኣብ ሰብ ደቀይ እትብል ናይ ቴሌቪዥን ድራማ ድርሰት ቢንያም ዮሴፍ እዩ። ብድሕሪኡ ብሕርያ ስነ ጥበበኛ ዮናታን ዓገስ ኣብ ተኸታታሊት ፊልም ንጣብ ዝኽሪ ዘመን ንኸባቢ ዓመት ኣብ ቴሌቪዥን ዝተራእየት ናይ ፍትዊ ዲሶሎ ከም ተወልደ ኮይኑ ብምውሳእ ኣብ ህዝቢ ዝንኡ ኣስፋሕፊሑ። ንሱ ግና ከም ተዓዛቢ ኣድኒቑ ዘይመንወን ፊልምታት ከም ባሩድ 77፣ እታ ኣደ፣ ኣፍሮ፣ ጽንዓት፣ ኣዝማሪኖን ጠሊመ ድየ ኮይነን ብፍላይ ብሂጉ ከም ሰብ ከዕልሎ ዝመርጾ ስነ ጥበበኛ ግን በሃር ስነ ጥበበኛ መስፍን ተስፋገርግሽ ማዕበል እዩ። ተዋሳኣይ ቴድሮስ ኣብ ኣስመራ ኣብ 1988 ዓመተ ምህረት ተወሊዱ ዝዓበየ ኮይኑ፣ ብዝተኻእሎ መጠን ምስ ሰብ ተረዳዲኡ ብፍቕሪ ክነብር ዝደሊ ኮይኑ፣ ንመሳርሕቱ ግዜ ሰሪቑ ከይብድሎም ድማ ስለ ዝስከፍ፣ ኣብ ምኽባር ግዜ እዩ ብልጭኡ። ብምውሳእ ብዘለዎ ተመክሮ ክትናበር ከቢድ ምዃኑ እናገለጸ፣ ሞዴሉ ንዝኾኑ ስነ ጥበበኛታት ሳምሶም ተኪኤ፣ ስምኦን መንከተቦ፣ ፍጹም ተኽሉ ፋጬ፣ ኣማን ሓሚድ ባድሻ ዝያዳ ካብቶም ብዙሓት ምዃኖም ናቱ ሞዴል ይዛረብ። ኣብዚ ሕጂ እዋን ፊቸር ፊልም ምስ ምድኻሙ ኣብ ክሊፓት ናይ ደርፊ ቪድዮ ማለት እዩ ጸቒጡ ምውሳእ ተሃኑ ዘውጸሉ ዘሎ ኮይኑ፣ ምስጋንኡ ድማ ነታ ከም ኣደ ኮይና ዘዕበየቶ ሓብቱ ፍርቱና ምስ በዓል ቤታን ናብዚ ደረጃ ክበጽሕ ዝጸዓሩ ስነ ጥበበኛታት ድማ ብምምስጋን ኣብ ህይወቱ ብፍሉይ ዝተሓጎሰላ መዓልቲ ካብ ፍረ ኣብራኹ ዝተወልደት ሩፍታ ቴድሮስ ምዃኑ ብምግላጽ ኣብ ምውሳእ ድሉው ከም ዘሎ ይሕብር። ሰላምን ጥዕናን ንዓኻ ቴዲ ኣብ ዘለኻዮ። ወዲ ሃይለ እየ፣ ካርቱም ሱዳን። ምንጪ ካብ መጽሔት እስማዒል ሱልጣንን ሕሉፍ ዝኽርታተይን። ሳብስክራይብ፣ ሼር፣ ላይክ፣ ኮመንት ኣይንረስዕ። ምስ ትሕትና ይካዋር ቲቪ። ወዲ ሃይለ።